All right, President Trump is about to cap off another busy day at the G7 summit with a dinner between world leaders. And at the سلام تخطات نايز channel كما تخونوا تبوك تكونوا ناي وتر تمليتنان بحقنانيو لمون كم وتروا قداسن وانا ونتحسوتات هزنا لكم متسينا لنا سامو داتا نايز مدام ساناك صنحو بخور عدم لايك ناقبركم متاو أزيا قداسن أمي قنتن تنان حبريتان كنبكم ينام مخنياتو نعلتاتنا تقرار بي خيس زلو لات أسرت تشعتنا أتوتيات خيزلا نزي عمونغو أمريكان إيران زلو سممع نمفراس قبر زلو أدفدف دونالد ترامب دما من يوم فتوت من يوم كسلاتو كساب زجاجي يوم جرو مزلو انتهينا مالتنا هنا let's go. Center of his conversations is, of course, the U.S. deal with Iran, set to be formally signed on Friday. Our senior White House correspondent Peter Doocy is reporting live in Geneva, Switzerland, on all of that for us. Hello, Peter. And Sandra, as we look ahead to that signing ceremony at a resort in Luzerne, Switzerland on Friday, we should not expect to see J.D. Vance handing a big check over to his Iranian counterparts. President Trump is explaining here on the sidelines of the G7 that there is a difference between giving Iran $300 billion and letting them have access to a $300 billion reconstruction fund. We're allowed to go and invest if we wanted to someday in the future. We have no obligation whatsoever. It could be that Iran will turn out to لنكني G7 زبهال وعلى يكايد على قال كفالنا تانا كنت قد يسير أخوانجن I don't know أب فرانس إندي زخيز كذا لا تجازيت أنياجن أب كتماتنا سويس كم زلوا غيري ريبورتس كبر زلوا بس خانة أسبقت ولا فوكس ميديا زبهال لدونالد ترامب زسلبط أزلوا يدمسل زلوا سلم تاي سلبط ولا هو مغنياتهم مس إيران استجاب رسمنا حساب حجدي تايلس ناتو يتراين له تي أمريكا نمنتايا تسمامي عزلا دونالد ترامب إيران أمنتايا تسمامي عزلو التي MOU زبهال Memorandum of Understanding زبهال نتبتات ناتو انتايوم دونالد ترامب محضر ناتو نامريكاويا هيجلس الله من الله كسب حجي حبيب حزوالو مبزحتهم دونالد ترامب زفلطوا دم انتايم زولو زلو ولا تم دقفت مالتي فلطينا دونالد ترامب عودت رخيبه يكونن معلتات كحبو نسكنتات كحبو زخل سبا يكونن يمزولو سلازي قسيموا سلو زلو يكم زقبر زلو كالاي دما إذا كوينات زي يودع عند حرقوينون ودع نب كوينات كمل أسيد اللي لين دونالد ترامب تي MOU دفر مزلو ولا قد مستوصنا جزية فتشي مقبلهم زي كلمة بتاعتي تقبل زلو يزبال زلو زي دما انتايزري دونالد ترامب بزخون يخون ملكي حد ميزدل زلو أفرام كجبر كابز بوتاز كوتسي دلله كي وتس دما ما نقط حزوز دليو أمريكاويان بوليتيكينياتات ميديا بيرسوناليتي تسألوتي بإسرائيل زمولو كلاتهم يوم تنسيهم لزلو ساتهم يوم دما قدمي حدة ساعات وي قدمي حدة معلتات أنت جبنا كما هاكو على ما يتفترن زخلز بأمريكا حماق تقبر الله قرفنا بلغلو نو بلا يزي كمزة عينة بريزنتينا ندلنيرنا نابلزو مقص وزن برك سلبت قبلوا نشتي تريفاتهم على سلم تاكدي تسلبت و تديتيلز ايرانيين ولا نازبل مغنيت سلزتكم زلويو باشاي كي قدسو دي مسيلكم تصريب الله مالو السقاء انت حماق ضربات زاريبو مالو كاب ملحسنا دونالد ترامب كتوص زي صبيوا كاب ملحسنا دونالد ترامب كتوص زي صبيوا امخ ابز حجي كاب دونالد ترامب كتوص زي صبيوا اسرائيل كساب زوغرو عقيرو مالو كريكم يدحن be successful when they have oil. But if we left a week ago, just left, before the last two attacks, it would have taken them 20 years to rebuild Iran. So, but I'll go over the document with the media in a couple of days. كم تري وزلهم دونالد ترامب تعويتو يوص كم زلو كمن مرة يدسعر زلو كجرمكم حجي كان بيا مكيارينا نرزلنا كمي يخونا له مسيلكم اتهم اكلنا يماغازو نبرو ولا ون اكلنا يماغازو يكونوا نزو كوينات زي بتخكل تطاو قبل زدالي وز نبرو دونالد ترامب سبورت خبروا جميره مالو ولا نفوتوين انت ديبله صبق تقبر لها قصل ندحريك كي تتمت وزا كابز كوينات دا كوينات زيا ربح زب عليه بلاني بلولو اتهم نت كوينات زقاوم زنبرو ግን ስለምታይ ተጣዋቢል ካዝ መስል ግደፍ በቃ ክበልዑ እዮም ዘሉ for example CNN ነቲ ኩናት ተጠው ንኽብል ብዙሕ ሒዙ ጉስጉስ ነይሩ ሕጂ ግን ከመይ ተሰልቢጡ ወሎ ረዩ እታ ሃገር ቲያሲ ከመይ ናይ ተዋስኦ ሃገር ምዃና ናይ ድራማ ሃገር ምዃና በዝፍለጡ
The Secretary of State doubting the agreement with Iran tonight. This is according to a new report just breaking from Axios, which reports that CIA Director John Ratcliffe reportedly told President Trump that U.S. intelligence raised serious doubts about Iran's willingness to make the nuclear concessions the United States wants. Secretary of State Marco Rubio and Secretary of Defense Pete Hegseth both also expressing concerns about the deal. All of that is hugely significant, and there is real anger coming from some of Trump's allies publicly too. Trump and እንታይ ትብል ኣላ ትሪእዎ ዘለኹም ሲኤንኤን እዩ እዚ ንዶናልድ ትራምፕ ለንቀነ እዚ ኩሉ ኣጋጊዮምን ኣታሊሎምን ናብ ኩናት ከም ዘየእተውዎ ሕጂ ዶናልድ ትራምፕ ክወፅእ ምስ ደለየ ዲል ትገብር ኣለኻ ግን ሓደ ናይቲ ሲአይኤ ሓላፊ ዘሎ እቲ ራትክሊፍ ዝብልዎ ሓደ ካብቶም እስራኤል ባዕላ ኮስኩሳ ዘዕበየቶ ትፅልዋ እቲ ናይ ኤፓክ ዝበሃል ናይ እስራኤል ካብ ንእስነቱ ነቲ ፖለቲካዊ መንገዱ መሪሑ ናይ ሲአይኤ ሓላፊ ዝገበርዎ ምዃኑ እዩ ዝንገር እንታይ ክብል ጀሚሩ ኣሎ ንዶናልድ ትራምፕ ምስ ኢራን ትገብሮ ዘለካ ስምምዕ ፅባሕ ንጎ ክጠልሙኻዮም ኢሉ ከማኽሮ ጀሚሩ እንታይ ማለት እዩ ዲል ከይትገብር እቲ ናይ ኒኩለር ስምምዕ ጌርካያ ዘለካ ኣይ ክሰልጠካን ክብሎ ጀሚሩ ካልኣይ ከመን ከምኡ ክብሎ ጀሚሩ ትብል ኣላ ማርኮ ሩቢዮ ማለት ድማ እስራኤላውያን ካብ መጀመሪኡ እቲ ናይ እስራኤል ሎቢ ባዕሉ ሃንዲሱ ባዕሉ ሰሪሑ ደምፅኦ እዮም ዝብሉ ስለዚ ኩላቶም ከምኡ ድማ ሳልሳዮም እቲ ፒት ሄግስ እቲ ናይ ምክልኻል ወይ ከዓ ሚኒስትሪ ምክልኻል ወይ ሚኒስትሪ ኩናት ዘሎ እዩ ንሱ ድማ ታቱ ዝትብሎ ውቃጦ ናይ እስራኤል ባንዴራ ውቃጦ ኣለዎ ብነፍሱ እዚኣቶም እንታይ ክመኽርዎ ኢኻ ትፅበ ኩናት ቅፅል እዮም ዝብልዎ ዘሎ ስለዚ እስራኤል በቶም ኣሰትስ ናታ በቶም ንሰት ሕዞም ምስኦም ምሳ ቅርበት ዘሎም ጌራ ንዶናልድ ትራምፕ ሓሳብካ ክቕይር ኢሎም ነተንያሁ ዓብይሉ ከይተዛረበ ብታሕቲ ኩሉ ዝከኣሎም እዮም ዝገብሩ ዘሎ ክቕይርዎ ናብቲ ኩናት ክምለስ ነዚ ዲል ዝበሃል ዘሎ ከፍርሶ እሞ ናብ ኩናት ክምለስ ይደልይዎ ኣለዉ ንሱ ድማ እምብለይ ኢሉ ኣሎ እምብለይ ምዃኑ ካብ ፐብሊክሊ እምብለይ ክብል ጀሚሩ ኣሎ ስብእነቱ እጅ እያ ክትረአ ኢለ ኣነ if he has the balls he need to stick with this ሰብኣይ እንተኮይኑ ማዓንጣ እንተለዎ ስሩ ናይ ብሓቂ ኣብዛ ዕላሙ ክፀንዕ እንተኮይኑ ሕጂ ክነክስ ክኽእል ኣሎ ፅቡቅ ዲል ኣይረኸበና ኣሎ ኢራን እዮም ተዓዊቶም ዘለዉ ግን ካብኣ ትበልፅካ የብሉን ኩሎም ሊቃውንቲ ፕሮፌሰር መርሻይመር በሎ ፕሮፌሰር ሮበርት ፔፕ በሎ ካልኦም ኩሎም ናይ ሲአይኤ ሓለፍቲ ዝነበሩ ኩላቶም ኣብቲ ናፃ ሚድያ ዘለዉ እታ ዝበለፀ ዕድል ክረኽባ ዝኽእል እዚኣ ኢሎ እንተቐፂላ ግዜ መሊሱ ይክስዕ መሊሱ ኢኻ ክስዕና ምክንያቱ ዝቕየር ነገር የለን እጅ ዝቕየር ነገር ክቕይሮ ዝኽእል ብወታደራዊ ዓቕሚ የለን ስለዚ እዚ ሕጂ ረኺብዋ ዘሎ ዕድል ረኺቡ የስ ክኸስር እዩ ግን ዝሓሸ ድማ ሕጂ ዘሎ እንተኾነ ወላ እታ ኣወፃፅኣ እውን ካብኡ ናብኡ ሕማቕ ኣይኮነትን ዝጥቀም ዘሎ እዮም ዝብሉ ዘሎ ኣወፃፅኣ ናቱ ሕማቕ ኣይኮነትን ዘላ ምናልባት way of communication እቲ ናቱ ምክትል ፕሬዚደንት ተተሓሒዝዎ ስለ ዘሎ እታ ጉዳይ ብፅቡቅ መንገዲ ክሸጥዋ እዮም ዝፍትኑ ዘለዉ it's not going to be easy for them but እቲ ዘሎ ኩነታት ኣብዚ ስምዕዎም ሕጂ ከመይ ገይሮም ክነቕፍዎ ክጅምሩ claim they've already signed the agreement, but they've refused to let anybody see it. And tonight, some of Trump's most visible supporters are crying foul. There's talk of a reconstruction fund of hundreds of billions of dollars. That'd be like doing a Marshall Plan for Germany while the Nazis were still in power. So I'm anxious to see what the details of the deal are and what gets negotiated, but I'm concerned. And those concerns ሕጂ እንታይ ኢና ንሰምዕ ዘለና ከመይ ጌርካ ኢኻ ገንዘብ ትቦም ዘለካ ከመይ ዝኸውን ዘሎ ልክዕ ከምቲ ጀርመን ካልኣይ ኩናት ዓለም ዝተሳዕረት ማርሻል ፕላን ኢልና መዓት ገንዘብ ኢንቨስት ገበርና ኣሎም ኣሜሪካ ዝገበረትሎም ከምኡ ዝኸውን ዘሎ እዚ ጉዳይ እዚ ከመይ እናበሉ ከጉርዑ ጀሚሮም ኣለዉ ዳርጋ ደገፍቲ ናይ ዶናልድ ትራምፕን ብፍላይ ድማ ምስ እስራኤል ተፀጋዕነት ዘለዎም ኩላቶም ነዚ ጉዳይ እዚ ብተደጋጋሚ እንታይ ሽሙ ክገብርዎ ክዕንቅፍዎ ብጣዕሚ እዮም ዝፅዕሩ ዘለዉ ባሻይ ድማ ዝግድሶ ኣይኮነን ኣብ ገለ ፖይንት ክስልበጦም ከም ዝኽእል ምግማት የድሊ ክስልበጦም ኢኻ ንሪኦ ኣለና ምናልባት እቲ ኩነታት ኣብዚ እውን ካልእ እቶም ቀደም ዝድግፍዎ ዝነበሩ ክንሸው ይብዚ depends on who you ask. Questions remain about whether Iran will have access to billions of dollars of ከም ትሪእዎ ዘለኹም ብፍላይ እዚ ናይ 300 ቢልዮን ዝበሃል ዘሎ ገንዘብ ንኢራን ክወሃብ እዩ ናይቲ ዝወረደ ዕንወት ዳግሚ ህንፀት ናታ ዝብል 300 ቢልዮን እዚኣ ዳርጋ ንብዙሕ ሰብ እያ ከተፀልል ደልያ ደላ ንዶናልድ ትራምፕ ድማ ክበልዕዎ እዮም ዝውዕሉ ዘለዉ በዚኣ ክበልዕዎ በቃ ዓዲል ምክትል ፕሬዚደንት ናይ ኣሜሪካ ጄዲ ቫንስ
ኣብ ሚድያ ቀሪቡ ብዛዕባ እዚኣ ጽቡቕ ዝኾነ መግለፂ ይብሎ ገንዘብ 300 ቢልዮን ካባና ይኮነን ክኸይድ ማን ከም ዝገብሮ ገሊፅሎ ፅንሕ ኢለ ክርየኩም እየ ስለዚ እቲ ጉዳይ ክሳዕ ክንደይ ንዶናልድ ትራምፕ ከቢድ ኮይንዎ ከም ዘሎ ንምግንዛብ ዝኣክል እየ ደምፃልኩም ዘለኹ ኣገይን እቲ ዲል ተገይሩ ዘሎ ኣብ ምንታይ እዮም ተሰማሚዖም ዘለዉ ንዝብል ሓድሽ ሓበሬታ ሕጂ እውን ሰሊኹ ወፂኡ ኣሎ በሃል ኣሎ እዚ ትሪእዎ ዘለኹም ሓደ ካብቲ ሊክድ ኮይኑ ኣውፅኦሞ ዘለዉ ዝበሃል ዘሎ እዩ ኣገይን ተን 14 ነጥብታት ንሪአን ዘለና ካብተን ናይ ኢራን ዝፍለያ ኣይኮናን ስለዚ ኢራን the US and their allies will cease hostilities including in Lebanon ቁፅሪ ሓደ ማለት እዩ ኢራንን ኣሜሪካን ከምኡ ድማ ንኩሎም ኢራን ነቶም መሻርክታ ሕዝብላ ይኹን ሓማስ ይኹን ሕቲ ይኹን ካልኦት ኩሎም ዝኾነ ይኹን ተኽሲ ከም ዘይገብሩ ክትገብሮም ኣሜሪካ ድማ ንእስራኤል ማለት እዩ ወይ እውን ንኻልእ ምስ እስራኤል ዝሰርሕ ዝኾነ ይኹን ውግእ ጠጠው ንኸብል ተፃብኦ ጠጠው ንኸብል ኣበይ ኣብ ኢራን ጥራይ ዘይኮነ እንኮላይ ኣብ ሊባኖስ እዚኣ ድማ ንእስራኤላውያን መርድእ እያ ኮይናቶም ዘላ ካልኣይ ኢራን reiterates it is a commitment not to develop or acquire nuclear weapons ኢራን ደጊማ ኣነፂራላ መብፅዓና ተሐዲሳላ ብዝኾነ ይኹን መንገዲ ኒኩለር ከተፍርቅ ከም ዘይኮነትን ኒኩለራዊ ኣፅዋር ከተማዕብል ከም ዘይኮነትን እዚኣ እውን ኢራናውያን ሕጉሳት ኣይኮኑን በዚኣ ግን ኣትሊስት ኣብዚኣ ተሰማሚዖም ኣለዉ ዝበሃል ዘሎ ከስማዓኩም ኢራናውያን እውን ሕጉሳት ኣይኮኑን በቲ ዲል ገለ ኢራናውያን ማለት እዩ US and Iran pledge to resolve issues of disposal of the enriched uranium ክልቲኦም ድማ ነቲ enriched ነቲ ማዕቢላቶ ዘላ ኒኩለር እውን ከመይ ገይሮም ከም ዝኣልይዎ ሶልቭ ንክገብርዎስ ፕሌጅ መብፅዓት እዮም ኣለዉ ብሓደ ኮይኖም ክሰርሑ ራብዓይ US and Iran to discuss enrichment issues and Iran's nuclear needs ካልእ ነቲ ጉዳይ ናይ ኢራን ነቲ ኣገባብ ኣማዓብላ ናይ ኒኩለር እውን ክልቲኦም ዲስከስ ገብርሉ ምዃኖም ኢራን will maintain status quo on its nuclear program as long as negotiations continue ክሳብ እቲ ዝርርብ ዝግበር ዘሎ ኢራን ነቲ ኒኩለር ናታ ኣብ ኢዳ ይከውን ነቲ ስታት ከምቲ ዘለዎ ይቅፅል ማለት እዩ ሕጂ እንተሪኢኹም ብወገን ኣሜሪካ ዘሎ ብዙሕ ናብ ኒኩለር ዘፀቐጠ እዩ እቲ ነጥብታት ንሳኺባቶ ዘላ the US will lift the naval blockade not impose new sanctions and will not increase forces in the region during the negotiation ስለዚ ኣሜሪካ ነቲ ናይ ባሕሪ ዕፅዋ ገይራቶ ዘላ ክትከፍታ እያ ዝኾነ ሓድሽ እገዳ ከተውርድ ኣይኮነትን ከምኡ ድማ ሓድሽ ሓይሊ ናብቲ ዞባ ክትእቱ ኣይኮነትን Iran will make the necessary arrangement to ensure safe passage of the commercial vessels through the Strait of Hormuz free of charge for 60 days ኢራን ድማ ነቲ ወሽመጥ ሕርሙዝ ኩሉ ዘድሊ ውሑስ መንገዲ ንክኸውን ዘድሊ ነገር ከተማልያ ኣብተን 60 መዓልቲ ናይ ዝርርብ ድማ ብናፅ ኣብ ዘይዝኾነ ይኹን ክግበር ይብሉ ኣለዉ ከምኡ US pledges to make frozen Iranian assets available for use with implementation of MOU ኣሜሪካ ድማ እዚኣ እታ ነጥቢ ሓፍኮፍ ተብሎም ዘላ ኣሜሪካ ድማ ነቲ ካብታ MOU ተፈራሪሞም ዝተበገሱላ መዓልቲ ገለ ክፋል ናይቲ ገንዘብ ናይቲ ካብቲ 24 ቢልዮን ተዓፅዩ ዘሎ ገለ ክፋል ፍርቂ ናቱ ክትህቦም ምዃና ኣሜሪካ ግን ኣይኮነን ክትከፍሎ ይበሃል ኣሎ እዚ ሕጂ ሃገራት ኸሊጅን ክኸፍሎ If a final agreement is reached, the US will withdraw its forces within 30 days and lift all sanctions on Iran. ናይ መወዳእታ ስምምዕ እንተተበፂሑ መወዳእታ ክልቲኦም ክሰማምዑ ተኺሎም ኣሜሪካ ወታደራዊ ዓቕምናታ ክትስሕብ እያ ኣብ 30 መዓልቲ ከምኡ ድማ ኩሉ እገዳታት ኣብ ልዕሊ ኢራን ከተልዑላ እያ Any final agreement will include a plan to establish a 300 billion fund for the Iran's reconstruction. ዝኾነ ይኹን ናይ መወዳእታ ስምምዕ ድማ 300 ቢልዮን ንኢራን ንዳግመ ህንፃት ክወሃብ ዝኽእል ፋንድ ንምግባር ክሰማምዑ እዮም and US to give Iran temporary sanction waiver to sell oil during the negotiation. እዚኣ ትሪእዋ ዘለኹም ድማ ኣሜሪካ ድማ ኣብተን 60 መዓልቲ ዝዘራርቡላ ዘለዉ ንኢራን ኒኩለር ናታ ንክትሸይድ እቲ ነዳዲ ናታን ፔትሮኬሚካልስ ናታን ክትሸይድ ኩሉ እቲ ገዳ ከተልዕለላ እያ እዚ እውን ንኢራናውያን ኣዝዩ ኣገዳሲ ካብተን 12 ቢልዮን ኣቐዲማ ክትቦም ገለ ዝበሃል ዘሎ እቲ ናይ ነዳዲ ሽያጥ ገዳ እንተሃልዮምሎም እቲ ዝበለፀ ንሱ እዩ ንኣታቶም እዩ ዝበሃል negotiations will be held between Iran and Oman ስለዚ ነቲ ወሽመጥ ሕርሙዝ ንምኽፋት ድማ ኦማንን ኢራንን ተዘራሪበን ገለ ክገብራ እየን ስለዚ እዚኣ ትሪእዋ ዘለኹም በዚ ንሪኦ ዘለና it's not that bad ንኣሜሪካ እውን ግን ኢራናውያን ብዙሕ ከሲቦም ኣለዉ እዩ ዝበሃል ዘሎ ደገፍቲ ናይ ዶናልድ ትራምፕ ድማ ጨርቆም ክድርቡ ይደልዮም ኣለዉ ስለዚ እቶም ደገፍቲ ናይ ኢራን ደገፍቲ ናይ እስራኤልን ምስ እስራኤል ዝፀጋግዑ ንዶናልድ ትራምፕ ክበልዕዎ ስለ ዝጀመሩ ዶናልድ ትራምፕ ድማ ግድሶ ባሻይ ከዓ ዝግድሶ ኣይኮነን ኣብ ገለ ነገር ተፈኒዩ ክመፅኦም ከም ዝኽእል ኣይፈለጥዎን መስለኒ ኣብዚኣ ስምዕዎ Fighting Hezbollah too long and too many people are being killed. And you don't have to knock down an apartment house every time you're looking for somebody.
Because there are a lot of people in those apartment houses, and they're not all Hezbollah, that I can tell you. And I suggested to Israel to let Syria take care of Hezbollah. Because to be honest with you, I think they do a better job of doing it. 2 hours before we're signing the agreement, that there was an attack in Lebanon, in Beirut. It wasn't like in the southern side, it was in Beirut. I did not like that. I let them know that. I didn't like it, not at all. But I think that Syria, he's pulled that country together amazingly quickly. እዛ ዘረባ እዚኣ ካብ ኣብ ዶናልድ ትራምፕ ክትወፅያ ኢሉ ዝሓስብ ሰብ ኣይነበረን እንታይ ዝብል ዘሎ ኣብ ሚድያ ናይ እስራኤል እዮም ሪኣክት ዝገብሩላ ዘለዉ መግለፂኦም ዝስእንሉ እንታይ ዝብል ዘሎ ማለት ምስ ሊባኖስ ዋጋ ኣለኹ ኢኻ ትብል ዘለኻ እስራኤል ኢልዎ ግን ምስ ሕዝብላይ ዋጋ ኣለኹ ምስ ሕዝብላይ ዋጋ ኣለኹ እናበልካ ኣሽሓት ህዝቢ ትቕተል ኢልዎ ከማን ማለት ናይ ሕዝብላ ሓደ ዕጡቕ ኣለ ኢልካ ብምሉእ ከተማ ምሉእ እንተሃሪምካዮ እሞ መዓት ሲቪል ትቐትል ተለኻ ኣብቲ ኣፓርታማታት ዝቕመጡ ዘሎ ኩሎም ሕዝብላ ከምዘይኮኑ ንፈልጥ ኢና ፅቡቅ ጌርና ኢልዎ ዘይትኽእል እንተኮይንካ ተዋጊእካ ነቶም ሕዝብላ ክትቀትሎም ዘይትኽእል ኮይንካ ውፃእ ካብኡ ናይ ሱርያ ዘሎ እቲ መሐመድ ሻራ ዝበሃል ንዑ እሱ ክዋጋ ኣለ ይኽእል እዩ ንሕዝብላ እዚ ሰራዊትካ ጠርኒፍካ ክትመለስ ትኽእል ኢኻ ንነተንያሁ ከምኡ ዝብሎ ዘሎ ኣሚን ኣሜሪካ መራሕናቶም ንእስራኤል ብከምዚ ድፍረት ተዛሪቦም ኣይፈልጥን እዮም የስር ጥራይ ዝብሉ እዮም መራሕቲ ናይ ኣሜሪካ ኦባማን በሎ ባይደንን በሎ ቡሽን በሎ ኩሎም ናይ እስራኤል ኣይደፍርዋን እዮም ነይሮም I can't believe እዚ ሰብኣይ እዚ ኣብ ናይ G7 ዋዕላ ከምዚ ዓይነት ዘረባ ተዛሪቡ ንእስራኤል ንዓይ ጥራይ ኣይኮነን ኣገሪሙ ዘሎ እስራኤላውያን ተገሪሞም እዮም ዝብል ከምዚ ዓይነት ተደፊርና ይንፈልጥና እዮም ዝብል ዘሎ ወል እንታይ ዝበሃል ዘረባ ኣሎ ገበል ወይ ከዓ አንሰለት ተሰኪምካ ትኸይድ ተለኻ ኩሉ ግዜ ፍቅሪ ከርእዩኻ ክእሉ እዮም ሓደ መዓልቲ ግን ክስልበጡኻ ከም ዝኽእሉ ከዓ ምግማት የድሊ ይበሃል ዶናልድ ትራምፕ ቡሊ ምዃኑ ይፈልጡ እዮም እስራኤል ንኻልኦት ደንዳኒ ምዃኑ ይፈልጡ እዮም ሓደ መዓልቲ ግን ክስልበጦም ከም ዝኽእል ኣይገመቱን መስለኒ ኣይነው ትብዓት ኣለዎ ዲ ናሓዋር ከምዚ ኢሉ ክቕፅል ኣይፈልጥን እየ ግን እዛ ዘረባ እዚኣ ኣሰንቢዳቶም እያ ዘላ ምክንያቱ ትገብርዎ ዘለዎም ቅቡል ኣይኮነን ኢሉ 4 ሰዓት ንዲል ምስ ኢራን ከፈራረም ተቐሪበ ከለኹ ኣብ በይሩት ዝገበርካዮ መጥቃዕቲ ቅቡል ኣይነበረን ኢልዎ ኖርማል መጥቃዕቲ ኣይኮነን ሲቪል ኢኻ ቀቲልካ ሲቪል ኢኻ ትቐትል ዘለኻ እዚ ድማ ተቐባልነት የብሉን እዩ ዝብሎም ዘሎ ኩሉ ሰብ ኢኻ ሾክ ክትኮይን ዳትስ ዋይ ሲኤንኤን በሎም ፎክሶም በሎም ኩሎም አንጻሩ ክዛረቡ ጀሚሮም ዘለዉ ናይ ውግ እዮም ኩላቶም ኢልናኩም ኢና ኩሎም ንውግ እዮም ሰላም ዝደልዩ ይኮኑን እቲ ሊበራል ሚድያ ዝበሃል ወላ እቲ ኮንሰርቫቲቭ ሚድያ ዝበሃል ናይቲ ስታብሊሽመንት ማለት እዩ አንጻር ሓድሕድ እዮም ዝመስሉ መራ እዮም ተዋሳእቲ እዮም ኣብ ውግእ ክኸውን ከሎ ግን ክልቲኦም ሓደ እዮም ከም ትዝበልናኩም ናብ እስራኤል ክኸውን ከሎ ኩሎም ሓደ እዮም ኢልናኩም ኢና እቲ ኮንግረስ ዝበሃል ናይ ኣሜሪካ ሪፐብሊካን በሎ ዴሞክራትስ ደይፋተው እዮም ዝመፁ ናይ እስራኤል ጉዳይ ክኸውን ከሎ ሓደ እዮም ዩኒ ፓርቲ እዮም ዝበሃሉ ዳትስ ዋይ ድማ ሕጂ ንሪኦ ዘለና ኩላቶም ብክልቲኡ ፀገም ክቀባበሉሉ ንርኢ ኣለና ዶናልድ ትራምፕ ኣሚን ዲስ ኢዝ ኣብዚ እውን ጠጠው ኣይበለን ምስ ጀመረ ኣይ ቲንክ ሰኺሩ ዲ ነይሩ ክለ እንታይ ይፈልጥን እየ መስተኳ ይሰትን እየ ግን Very capable, and he's been very good for me. He's protected everything that I've asked for. He's done. And if Israel can't do the job without killing everyone else, he'll do the job. Syria will do the job. There's a very minor little thing with some drones that were released, and he ends up going over. I saw that attack. I saw where that bomb went. Did you see what happened? That was a vicious, that was too much. You can do too much also. Now to get into it much more, we're joined by Liz Sladin, our I-24 News correspondent, and እንታይ ይብላ ኣሎ ኦ ማይ ጋድ ገሪሞም እዩ ዘሎ too many people are being killed ብዙሕ ሰብ ይቐተል ኣሎ ኣዝዩ ሓደገኛ መጥቃዕቲ ትገብር ኣለኻ ከምኡ ክትገብር ተደሊኻ በይንኻ ሸይካ ግበሮ ኣነ ግን እቲ ሕዝብላ ኢልካ ድራማ ትገብሮ ዘለኻ ነተንያሁ እዩ ንእስራኤል እዩ ሕዝብላ ገለ ትብሎ ዘለኻ ክንደይ ትኽእሎም ድሕሪ ኮንካ ኣብ ሱርያ ዘሎ ሓይሊ ተጠቒመ ነቲ ሕዝብላ ኣድረስ ክገብሮ ይኽእል እየ ፅቡቅ ገይሮም ክገብሩላ ይኽእሉ እዮም ብፍላይ ኣብ ሱርያ ዘሎ መንግስቲ እቲ ኣብ ሱርያ ዘሎ መንግስቲ ንሱ ዝብሎ ዘለኸ እስራኤል ክግምጥልዎ ዝደልዩ ዘለዉ እዮም ነተንያሁ ሽግር ረኺብሎ ብጂ ኣብ ሱርያ እንታይ ክገብር እዩ ዝደሊ ዘሎ ነተንያሁ ንሱርያ እውን ዲስታቢላይዝ ክገብራ እዩ ዝደሊ ዘሎ እቲ ሕጂ ሓድሽ መንግስቲ ቆይሙ ዘሎ ከፍርሶ እዩ ዝደሊ ዘሎ ዶናልድ ትራምፕ ድማ ከይተፍርሶ እዩ ዝብሎ ዘሎ ኣብ ሊባኖስ ወራር ገይሩ ነቲ ሃገር ወሪሩ ፍርቃ ክወስድ እዩ ዝደሊ ዘሎ ነተንያሁ ኣብኡ ትግበሮ ይበሎን ኣሎ ግን እቲ ህዝቢ ትቐትሎ ዘለካ ቅቡል ኣይኮነን ይብሎ ኣሎ እዚ ድማ ብዓይኒ ተዓዘብቲ ተራእዩ ዘይፍለጥ እዮም ዝብሉ ዘሎ መራሒ ናይ ኣሜሪካን እስራኤል ክትቕበሉ ኢልዎም ኣይፈልጥን ማርያም ዝፈርህዎ ነዛ ንእሽተይ ሃገር ከመይ ገይሮም እዮም ዝፈርዋ ምክንያቱ ኣብ ሰራውሮም ዝኣተው ስለ ዝኾነ ኣብ ኣንጉዖም ኣትዮሞም እዮም ንኣሜሪካ እንጂ ኣሜሪካ መን ይስልበጥዎ ኣሎ ኢለኩም ሚኒስትር ጉዳያት ወፃኢ ናቱ ማርኮ ሩቢዮ ኣንጻሩ ክዛረብ ጀሚሩ ኣሎ ኢሎም ኣትጋገለካ ኢልዎ ኣሎ ሚኒስትር ምክልኻል ናቱ ትጋገለካ ኢልዎ ኣሎ ሓላፊ ናይ CIA ሰለስቲኦም እቶም ኣገደስቲ ኣብ ሰራዊት ዝበሃሉ
إيران كتحبابرو خايكونون من قد تغير كاحشة كاد مثل مخريه بولو ማለት እዚ ዳርጋ እቲ ሲስተም ናቱ አንጻሩ ክትንስከም ዝኽእል ንርኢ ዘለና በት ውልሲ ክሳዕ ክንደይ ንእስራኤል ክዋግኡ ላይ ይኽእሉ ንርኢ ኣለና ንሽተይ ንስማዕዮም እቶም እስራኤላውያን እንታይ ክብሉ እዮም But it's Ladin, our I-24 News correspondent, and Yaakov Lapin, security analyst, host of the Ross Handler Report. All right. Obviously, we talk about just as we're listening to this. Hard to know where to begin on this slew of comments coming in. Let's start with the Lebanon comments here. It's been a hard few days in Israel. I want to just highlight again for our viewers. People feeling despair, abandonment, and now even condemnation from the U.S. president. Look, much less in our fight against a radical Tehran proxy, Hezbollah, that still pesters us from Lebanon. Is Hezbollah adhering to this sort of plan that's being put forward by the president? What's Hezbollah saying? Are they going to adhere to a ceasefire? Where does this lead us right now in the immediate? Well, look, I think that Hezbollah will be taking orders from Iran on this, and if Iran tells them to scale back attacks, then they'll do that. But I think the no less important question is whether they will stop trying to rebuild their capabilities, because that is something that Israel's not going to tolerate. I mean, is that a question? I mean, is there any real doubt that they will at this point? Anyone serious? So we have to split that up into intentions. There's no question about their intentions. They want to rebuild their capabilities and their ability to act on their intentions. And ሕጂ እንታይ ይብሉ ኣሎ መሲልኩም እቲ ሕዝብላ ዝበሃል ነዚ ሕጂ ዝግበር ዘሎ ተቃውሞታት ይፃወርዎ ዶ ይኾኑ ማለት ዶናልድ ትራምፕ ምቁራፅ ናይ ተኽሲ ጠጠው ንኸብል ተሰማሚዑ ኣሎ እዚ ማለት ሕዝብላ ዝበሃል ምስ ኢራን ስለዝሰርሕ ሕዝብላ እውን ጠቕላላ ተኽሲ ክገብር ከም ዘይብሉ በቲ ካልእ ድማ እስራኤል ድማ ዝኾነ ይኹን ስጉምቲ ኣብ ሊባኖስ ትገብሮ ጠጠው ከተብሎ ከም ዘለዋ ኣብቲ ስምምዕ ናይ ኤምኦዩ ተፈራሪሞም ዘለዉ ቁፅሪ ሓደ ንጥብሳያ ሕጂ እንታይ ይብሉ ኣለዉ እስራኤላውያን ሕዝብላ ነዚ ናይ ኢራን ዘረባ ሰሚዑሲ ብኢራን ኣዚዛቶሲ ውግእ ጠጠው የብል ተኸውን ዊዶን ነው ይብሉ ኣለዉ ግን እስራኤል ክትፃወሮ ዘይትኽእል ግን እንታይ ይብሉ ኣለዉ ትሪኡ ኣለኹም እቲ ኣዘራርባ ናቶም ንበይኒ ናባና ሚሳኤል ምትኳስ ክገትፍዎ ይኽእሉ እዮም ኣብ ገዛውቶም ምምላስ ተጀሚሮም ግን ንሕና ክንፃወረ ይኮናን እዮም ዝብሉ ዘለዉ እንታይ እዮም ዝብሉ መሲልኩም እቲ ደቡብ ሊባኖስ ዝበሃል እቲ ሊባኖስ ዝበሃል ከባቢ 15 ሚልዮን ህዝቢ ኣለዎ እንድሕሪ ኢልና ፍርቂ ናቱ ሸዓ እዩ ተኸታሊ እምነ ሸዓ እዩ جيت تختالي من الشعب بهال دما نيرانوي اسلمنا ناتو من ايران حدا حزب الله دما ودومي اجي نتدبوب ناي ليبانوس بمولو فناقيلهم نتوم حزبي اوصيوم مالو كاب غزو منتان حزب الله وي زنبر مستز تبيلو يزصن حجي تمليسهم ناب غزوم كمصو تجميرهم دفاع كخو تجميرهم كبلو خجمريم اسرائيل نايزيوم حزبي نايزيوم مراحت نايزيوم هاجرات اسرائيل زبحال زخطلو بوليتيكاسي لكع كمز جزاها بنكير كاب جزاها يسوقك تمليسك جزاها عتيخا جزاها تهنس بجمرك دفاع يحوت على ليلون كخم بحدش كار مخاجمر سدت أبزن هجرات تقع إسرائيل زلوا سدت نبيني مسجد اللي وتيم جربرو إسرائيل كمز جيرا لبهم مسكس قصتهم سورياويان يوم ليباناويان زلوا جنزف شيطهم نبي أوروبا مسكدو خير خلاص سدت النيوتات متيوم ناس لينا يوم متينا أمريكا سدت النيوتات عندنا مع الغالي يكون كانت تزدهم زلقة فعل غير يكون كان جزء من قاصلك نبروتو من قاصلك هيوتو من بلاشخا من هي منبر مثلا مسكلا خايم ندار غبر لي 5 سبات بعل غفن كيل كاتل علو مستفن كل ده معدل مسانو نبقى لسدت يقدو مسوصخا كبيت كان ناس دتنيات بلعمنات جس تي مسلوينت نغرات كل غزي تتحاز لك ولا انا بيرتران دم لسو ايرتراوي سدت نيري قدمون غزي درغ نيري سدت ግን እዚ الامور يدل سدت ካብ 2 شهيد يجمر ካብ 2 شهيد እንታይ ስለ ዘጋጠመ ስደት መፅዩ ኤርትራውያን ሓንደበት ብዛዕባ ስደት ስለ ተማሃሩ ኖ ነታ ሃገር ብገዳ ጌርካ ፋብሪክስ ናታ ኩሉ ሂወታ ከም ዝበላሹ ስለ ዝገበርካ ሰብ ሰሪሑ ከም ዘይነብር ሓደ ከቢድ ዝኾነ ናይ ሴኩሪቲ ፀገም ፈጢርካ ኣሎም ካልኣይ ድማ ሰሪሖም ንኸይነብሩ ድማ ብገዳን ብዕፅዋን ትንፋሳው ፅኻለት ሃገር ትንፋሳም ሰውፃኻላት ህዝቢ ክነብር ስለ ዘለዎ ናይ መንባር መሰልካ እንደገና ኻ ሱዳን ተወፂኻ ኻ ብዝተፈላለየ ፕሮሰስ ጌርካ ኻ ክትከይድ ትኽእል ኢኻ ተባሂሉ ኻ ኩሉ ትምህርቲ ካልእ ኩሉ ከም ዝሃድም ጌርካ እዚ ኩሉ ጌርካ ደገ ምስ መፀ ድማ ስደተኛ በልዕና ኻ እናበልካ ኻ መውፅኢ በቃ መውፅኢ ናይ ደርፍኻ ኮይኑ ማለት እዩ ስለዚ ንኤርትራውያን ክስደት ተደይደሊኻዮም ታብ ኤርትራ ዘሎ ፀገማት እለዮ ኢትስ ሲምፕል ኣስ ዳት ኣብ ኢራን ዘሎ ህዝቢ ኣብ ገለ ዘሎ ክስደት ተደይደሊኻዮም ደን ሊፍት ዘ ፕሮብለምስ ፀገማይ ትፍጠረሎም ንኽነብሩ ሕራይቲ ድኽነቶምን ካልኦን ናብነት ኤርትራሲ ፋብሪካታት የብላን ወላ ገዳ ክትብል ትኽእል ሓሪሱ ክነብር ዝኽእል ህዝቢ እዩ ሰላም ድሕሪ ሂብካዮ ውግን ወረ ውግን ከወግን ድሕሪ ከልኪልካዮ ንኻልኦት ደጊፍካ ናብ ኤርትራ ፀገም ክፈጥሩ እንተደይ ጌርካ በዓልካ ረጂም ቸንጅ ክትደለይ ፈቲንካ እቲ ህዝቢ ኣብ ዓዱ ክነብር ይኽእል እዩ ሓራይ ድማ ተሰዲዱ ንዝኸደ ድማ ብስሉጥ ወረቓቕቲ ክትቦ እንተደይ ጀሚርካ ስደት ጠጠው ክብል ከም ዝኽእል ፍሉጥ እዩ صدقني جوكات سيستم سلستبقسه مع عصب دقه متي سلو زلو بمرعى ديو بخالد دينا تبع بزو سب خيدي يخيدون له
of course መንግስቲ ኤርትራውን ለውጥታት ገብር ኣለዎ ንብል ኣለና ነቲ መንእሰይ ዕድል ክወሃቦ ክኽእል ኣለዎ ተማሂሩ ምስ ወደ ዲሰንት ህይወት ክመርሓሉ ዝኽእል ክሰርሓሉ ዝኽእል እንቀሳቀሰሉ ዝኽእል ባይታ ምፍጣር ኣገዳሲ እዩ ኩሉ ግዜ ይዛረባ ነዚ ኢልካ ጥራይ ስደት ጥራይ ጠጠው ክብል ኣለዎ ድበይኑ ኩሉ ኣይኮነን እቲ መንእሰይ እኮ ከማይ እዩ ከማኻ እኮ እዩ ብፍላይ ደገ ኮይንካ ትሪኦ ዘለካ ከማኻ እዩ እንተ ኮይንካ ተሰዲድካ እቲ ምክንያታት እቲ ምክንያታት ንዓኻ ተስደደካ ብፍላይ ድሕሪ 2,000 ተስደደካ ምክንያታት ሕጂ እውን ኣሎ እዩ ሰብ ተማሂሩ ሓዳሩ ገይሩ ሂወቱ ክመርሓሉ ዝኽእል መንገዲ የለን ኣብ ግንባራ ስለ ዝነብር ዘሎ ከቢድ ዝኾነ ፈተና ከዓ ስለ ዝኾነ እሱ እቶም ሓያላት ጥራዮም ጠጠው ኢሎም ዘለዉ ዝበዝሐ ሰብ ኣማራፂታት ዝረኸበ ዕድል ዝረኸበ እዛ ኩላ ኣውሮጳን ኣሜሪካን ዘላ እቶም ገሌና ካልእ ኣማራፂታት ዘይነበረና ብሰሃራን ብገለን ጌርና ሂወትና ረኪስና መፂና እቶም ብስኮላርሽፕን ገለን ዕድል ዝተዋህቦም ድማ ብገይሮም ወፂኦም ኣሎ ማለት እዩ ሰብ በብመንገዱ ገይሩ ወፂኡ ካብታ ሕጂ እዚ ክቕየርቲ ኮይኑ ብወገን ኤርትራውን ለውጢ ክንገብር ኣለና እቲ መንግስቲ ቁሩብ ትለይ ምስቲ ዘሎ ኩነታት ርዩ ነገራት ቁሩብ ከስተኻኽል ክኽእል ኣሎ እንተወሓደ ኣብዚ ቀዳማይ ገፅ ድሓር ድማ እቲ ነገር እናተዓረየ ምስ ከለ ድማ ዝበለፀ ምትዕራይ ክገብር ክኽእል እዩ በዚ ጌርካ ስደት ጠጠው ተብሎ ንመለስ ግን ኣባረስና እስራኤል ከመይ ገይራ ሕጊ ኣልቦነት ትኸይድ ኣላ ሕጊ ኣልቦነት እዩ ዘለኩም ድሕሪ ኢልካዮም ካ ከጉርዑ እዮም ዝደልዩ ሕጂ በቃ ዓብ ፀርፊ ኮይኑ ተሰሚዕዎም ዘሎ በት ኣጋይን እዚ ጉዳይ እዚ ብዙሕ ኢምፕሊኬሽንስ ክህልዎ እዩ ብዙሕ ፅልዋ ክህልዎ እዩ ግን ንዶናልድ ትራምፕ ግን ትርጉም ዘይብሉ መራሒ እዩ ናይ እስራኤል ሸጥዋ እዩ ጠሊምዋ እዩ ዝብል ዘረባ ኣኽር ናይ መወዳእታ ጥርዚ ይበፅሕ ዘሎ And what, if any, concessions Iran has already agreed to? And while the White House claims that the Strait of Hormuz will be open toll-free, Iranian officials say it will have fees. Even the question of when we will actually see the text of this agreement isn't clear. J.D. Vance says maybe tomorrow. Trump says Friday. But Erickson is not the only Republican taking issue with the lack of transparency around this deal. Fox News host Mark Levin questions why the American people can't see the, quote, damn MOU. If it's a great outcome for peace, then release it. He added, don't brief a few. ካብቶም ንዶናልድ ትራምፕ ቀንዲ ደጋፊናቱ ኣብቲ ኩናት ዝነበረ ማርክ ለቪን ዝበሃል ከምዚ ኣትሪዋ ዘለዎም ቀዳምነት ናቶም ኣሜሪካ ዘይኮነት እስራኤል እያ ቀዳምነት ናቶም እስራኤል ዘረብሕ ከሎ ዝገብሮ ዝነበረ ዶናልድ ትራምፕ ኣብ ጎኒ ኮይኑ ኣሜሪካውን ተኮይንካን ዶናልድ ትራምፕ ሓግዞ ዶናልድ ትራምፕ ታሪካዊ ፕሬዚደንት እዩ እናበለ ዝዛረብ ዝነበረ ግምጥል ኢሉ ሕጂ ተኮይንኩም ኢኹም ነቲ ኤምኦዩ ደይተርእዩና ፅቡቅ ድሕሪ ኮይና ርዩና ተደየለ ድማ ካብ ሕጂ ግምግምት ይጓብ በቃ ከጉርዕ ይቀኒ ዘሎ ኦልሬዲ ሂ ስታርትድ ቱ እግርግር ክገብር ኣምባጋሮ ክገብር ጀሚሩ ዘሎ ዶናልድ ትራምፕ ድማ ኩሎም ቶም ቀረብቱ ክስልበጥዎ ከም ዝኽእሉ ግምት ንርኢ ኣለና ሓደ ዓብይ ምስጢር ወይ እውን ሓደ ሕቡእ ዝነበረ ኣጀንዳ ክገሃድ ክትርእዩ ኢኹም ኣብዘን ዝመፃ ዘሎ መዓልታት ብምሉኣታ ንዶናልድ ትራምፕ ትውድሶ ዝነበረት ፀላዩ ተቐይራ ኣንፃሩ ክዝምር ክትርእዩ ኢኹም ቀዳምነት ናቶም እስራኤል ኣሜሪካ ድማ ኣብዚ ክትርኢ ኢኻ ዶናልድ ትራምፕ ገይርዎ ዘሎ ንኣሜሪካ ዘርብሕ እዩ whatever it is ንኣሜሪካ ዘርብሕ እዩ ስለምንታይ ካብ ውግእ ትወፅእ ዘሎ ወሽመጥ ሕርሙዝ ክኸፈት እዩ ነዳዲ ታሕቲ ወሪዱ ኣሎ መሊሱ ድማ ክትሕት እዩ ህዝቢ ኣሜሪካ ክረብሕ እዩ ህዝቢ ዓለም ክረብሕ እዩ መን እዩ ዘይረብሕ እስራኤል ክሳዕ ክንደይ ናይ ኩናት ሃገር ምዃኑ ለሚ ሾው ዩ ዲስ ሾክ ክገብረኩም እዩ መጀመርያ መዓልቲ እቲ ኩናት ዲል ምስ ተገበረ መጀመርያ ማለት እዩ ኣሜሪካን ኢራንን እቲ ኤምኦዩ ምስ ተፈራረማ እንታይ ኣጋጢሙ ይመስለኩም ክልተ ሃገራት ናይ እስራኤል ስቶክ ማርኬት ብምሉኡ ኔጌቲቭ ሰላም ክመፅእ እዩ ተረዳድየን ኢራንን ኣሜሪካን ምስ ተባህላ እስራኤል ስቶክ ማርኬት ናቶም ብምሉኡ ኔጌቲቭ ውግእ ጥራይ ንዖም ዘርብሕ ሰላም ክኾን ከሎ ረይዎ ክሳዕ ክንደይ እቲ ማርኬት ናቶም ክራሽ ገይሩ ናይ ኢራን ከረይዎ ሰላም መፅኡ ምስ ተባህለ ዲስ ኢዝ ኢራን ኣሜሪካን ኢራንን ተፈራሪመን ምስ ተባህለ ኤቭሪቲንግ ኢዝ ቀጠልያ ኩሉ ንሰማይ ባይ ዘ ወይ ኢራን ኢዝ ሶፊስቲኬትድ ኢኮኖሚ ስቶክ ማርኬት ናቶም ቫይብራንት ስቶክ ማርኬት ኣለዎም ኤቭሪቲንግ ኩሉ ዘለዎ ኣዝዩ ኢንዱስትሪያል ቤዝ ዘለዎ ቴክኖሎጂ ዘለዎ ሳይንቲፊክ ቤዝ ዘለዎ ኤቭሪቲንግ ንምዕቡል ሕብረተሰብ ክኸውን ዝኽእል ዘለዎም ሃገር እዮም ኢራን ስለዚ ልክዕ እቲ ዲል ምስ ተፈረመ ስቶክ ማርኬት ናይ ኢራን ንላዕሊ ክትኮስ ተራእዩ ናይ እስራኤል ድማ ንታሕቲ ክፍንጀር ተራእዩ ስለምንታይ ሰላም ንመን የርብሕ ውግእ ንመን የርብሕ ህያው ኣብነት እዚ እዩ ስለዚ እቲ ናይ ኣሜሪካ ናይ ኢራን እስራኤልን ጉዳይ ከምዚ ክትሪኦ ዘለካ ልክዕ ናይ ኣሜሪካ ስቶክ ማርኬት ንላዕሊ ጃምፕ ገይሩ ልክዕ ከምዚ ናይ ኢራን ናይ እስራኤል ግን ኣብ ሰላም ዝረብሕ ስለ ዘይኮነ ንታሕቲ ገፁ ከይዱ እዚ ድማ መርኣያ ናይቲ ፖለቲካ ናይቲ ሃገር እዩ ውግእ ጥራይ ኣካል ውግእ ናብ ሊባኖስ ጀሚራ ምስ ተባህለ እስራኤል ኩናት ናብ ሊባኖስ ጀሚራ ምስ ተባህለ ስቶክ ማርኬት ናቶም ንላዕሊ ዝኸይድ ኣይገርመኩምን
ውግእ ጀሚሩ ምስ ተባሃለ ዕግርግር ዝጀመረ ስቶክ ማርኬታቶም ላዕሊ ይኸይድ ውግእ ሰላም መፅኡ ምስ በለ ድማ ታሕቲ ይኸይድ ምንታይ ምስ ውግእ ዝተሓሓዝ ቁጠባን ኣተሓሳስባን ከም ዘለዋ እቲ ሃገር ካብዚ ኢኻ ተመርኪስካ ክትፈልጥ ትኽእል ስለዚ ንሪኦ ዘለና ኩነታት ናይ ብሓቂ ኣስደማሚ መድረኽ እዩ ዘሎ ኣሜሪካውያን ድማ ኢራናውያን ድማ ብብዙሕ ፀገም እዩ እስራኤል ብዙሕ ፀገም ይረኣዮም ኣሎ ምክትል ፕሬዚደንት ንባዕሉ ነዚ ንክገልፅ ኣብ ሚድያ ብዙሕ ይዘውር ዘሎ in Lebanon because you know that's a proxy that they're funding and that could easily queer this deal, could queer this deal this week, people fear, never mind on a go-forward basis, either side, Israel or Hezbollah. Sure. Look, it's always delicate with these things. And, you know, what we've seen with the ceasefire in Lebanon, and it's been clear, to be clear, a dirty ceasefire. There's been some shooting back and forth. But frankly, there's way less shooting now than there was 2 weeks ago. There's way less shooting 2 weeks ago than there was before. So with these things, as the President of the United States said a couple weeks ago, he said sometimes a ceasefire just means they're shooting less. And that's the progress. And then you get to the next stage. Is I feel good about it. ሕጂ እትሪእዎ ዘለኹም መጀመርያ ኣበይ ተዓዲሙ መፂኡ ዘሎ ተዓዲሙ መፂዎ ዘሎ ሜጋን ኬሊ ትበሃል ሜጋን ኬሊ ማለት ድማ ኣብዚ እዋን እዚ ትዛረብ ዘሎ ምክትል ፕሬዚደንት እዩ ታሕቶ ዘላ ሜጋን ኬሊ ኣብቲ ኮንሰርቫቲቭ ቤዝ ዶናልድ ትራምፕ ክምረፅ ከሎ ኣዝያ ኣገዳሲት ኢንፍሉዌንሰር እያ ነይራ ዓብ ሚድያ ዘለዋ እያ ሚልዮናት ሰዓብቲ ዘለዋ እያ ኣብዚ ኩናት ናይ ኢራን ግን ኣንጻር እስራኤል ክትዛረብ ጀሚራ ዘላ እያ በቲ ሚድያ ናይ እስራኤል በቲ ሎቢ ናይ እስራኤል ከዓ ከም ሓንቲ ፀረ እስራኤል ምዃና ሌበልት ኮይና ኣታክ ዝገብርዎ ዘጥቅዕዋ ዘለው እዮም መን ኣብኣ መፂኡ ኣሎ ምክትል ፕሬዚደንት ናይ ኣሜሪካ ጄዲ ቫንስ ኣብ 2028 ድሕሪ ዝመፅእ ዘሎ ምርጫ ናይ ኣሜሪካ ሕፁ ናይ ፕሬዚደንትነት ክኸውን ከም ዝኽእል ዝእመነሉ እዩ እንታይ ክገብር ይፍትና ኣሎ ነቲ ኮንሰርቫቲቭ ቤዝ ነቲ ማጋ ቤዝ ዝበሃል ክሕዞ ይፍትና ኣሎ እሱ ድማ ብምንታይ ዝጥርጠር ዘሎ በዞም እስራኤላውያን ነዚ ዲል ሕጂ ዝግበር ዘሎ ዶናልድ ትራምፕ ዘይኮነስ ጄዲ ቫንስ እዩ ሃንዲስዎ ፀረ እስራኤል ስለ ዝኾነ እቲ ኩናት ካብ መጀመሪኡ እቲ ኩናት ክግበር ዘይደሊ ዝነበረ እዩ ሕጂ ድማ ነቲ ኩናት እስራኤል ተጎዲኣ ከላ ክውድኦ ዝደሊ ዘሎ እዩ ዝበሃል ዘሎ ስለዚ ነቲ ዘረባት ኣበይ ኮይኑ ይዛረብ ኣሎ ነቲ ኩናት ጠቕላላ ዘይደገፈት ኣንጻርቲ ኩናት ትዛረብ ዝነበረት እስራኤል ቀንዲ ሓደጋ ናትና እያ ትብል ደላ ምስኣ ኮይኑ ይዛረብ ኣሎ ናቱ ዕላማ ነቲ ማጋ ክሕዝ ይፍትና ኣሎ ናታ ዕላማ ነቲ ኮንሰርቫቲቭ ቤዝ ዝበሃል ኣብዚ ጉዳይ እዚ ራሊ ክትገብር ትፍትና ኣላ እስራኤላውያንን ደገፍቶምን ድማ ኩሎም ኣንጻርና ከይዶም ምክትል ፕሬዚደንት ድማ ኣብዛ ንሕና ንፀልኣ ከይዱ ይዛረብ ምህላው ኣንጻርና ምዃኑ የግህድ ኣሎ እዮም ዝብሉ ዘለዉ ስለዚ እንታይ የረየካ ኣሎ እቲ ናይ እስራኤል ረብሓ ዘለዎን ናይ ኣሜሪካ ረብሓ ዘለዎን ይፍንተት ኣሎ ዶናልድ ትራምፕ መንጎ እዩ ዘሎ እዚ ሰብ እዚ ድማ ዝከላኸለሉ ዘሎ እዚ ምክትል ፕሬዚደንት ናቱ እቲ ፎሬን ሚኒስተር ናቱ ሚኒስትር ጃት ወፃኢ ማርኮ ሩቢዮ ይሕባ እዩ ዘሎ ስለምንታይ ናይ እስራኤል ስለ ዝኾነ እሱ ኣንጻር እስራኤል ክዛረብ ኣይክእልኒ እዚ እውን ምስ እስራኤል ርክብ ኣለዎ ግን ካብኡ ናብኡ እዚ ንነተንያሁ ዝድግፎ ሰብ ከም ዘይኮነ እዩ ዝንገር ዝኾነ ተዋስኦ ክትብልዎ ትኽእሉ ገለ ክትብልዎ ትኽእሉ ናይ ብሓቂ ዘገርም እዩ ኣብቲ ፍረ ነገሩ ተመሊስካ ክትርኢ ከለኻ እዛ ኣብ ሊባኖስ ዝግበር ዘሎ ከመይ ክኸውን ብሎ ኣሎ ያ ኣብ ሊባኖስ ማለት ንሕዝብላ ንእስራኤል ጠጠው ክነብሎም ንፍትና ኣለና ግን ብቐሊሉ ጠጠው ዝብሉ ይኮኑ ግን ካብኡ ናብኡ ነቲ ተኽሲ ግን ኣጉዲልና ኣለና ሕጂ ድማ ጠጠው ከነብሎ ንፍትና ኣለና ሓንቲ ካብቲ 300 ቢልዮን ስለምንታይ ኢራን ትውሃበላ ገለ ንዝብል ክምልሳ ሕጂ ንሕና ንህቦ ገንዘብ የብልናን ግን ብኸመይ ክኸፈል እዩ ኢራን ከስለምንታይ ክትክፈል ንብል ኣለና ስምዕዎ Lebanon included Hezbollah? It is a regional peace deal. It's going to include the Gulf. It's going to include Israel. It's going to include Lebanon. The idea is this is a true regional peace deal. እዛ ዘረባ ስምዕዋ this is actually ብዙሓት ኤክስፐርትስ ዶናልድ ትራምፕ ካብ ናይ ኦባማ ዝገበሮ JCPOA ዝፍለጥ ዲል ክገብር እዩ እንተተባሂሉ እዚያ ምክትል ፕሬዚደንት ዝዛረባ ዘሎ ዘረባ እንተደፊኢላ ጥራይ ይብሉ ኣለዉ ተወሳኺ ኣብ መንጎ ኢራንን ኣሜሪካን ኣይኮናን ዲል ንገብር ዘለና እንታይ ዳ ሪጂናል ፒስ ማዕከላዊ ምብራቅ ሰላም ንምግባር እዩ ኣብ ሊባኖስ ሰላም ንክኸውን ኣብ ኢራን ሰላም ክኸውን ሃገራት ክልል ሰላም ክኸውን ጠቕላላ ሰላም ንክኸውን ምስ ኩላቶም ኢና ንሰርሕ ዘለና ኩሎም ስቴክ ሆልደርስ ድማ ምሳና ኣለዉ ሪጂናል ፒስ that's a very key word እጅ ስምዕዎ ከመይ ገይሩ ዶናልድ ትራምፕ ከምኡ ኢሉ ክዛረብ ቁሩብ ናይ ፍልጠትን ናይ ቃላትን ናይ ካልእን ፀገም ኣለዎ ድራማ ካ ስለ ዘሎ እዚ ግን ቁሩብ አርቲኩሌሽን ክእለት ናቱ ናይ ንፁር ዘረባ ምዝራብ ናይ ምእማን ክእለት ካብ ዶናልድ ትራምፕ ፀቢቑ ዝፍለ ሰብ እዩ so listen to him ድሓረካ ቁሩብ መንእሰይ ኢኻ people ትሕቲ 50 ዓመት they can relate more ምዝናይ ዘረባ ማለት እዩ How do we do that without Netanyahu? Sorry, forgive me for interrupting. No. The idea is that if the Iranians comply, then we are going to have a true transformative deal for the Middle East. And if not, they don't get any economic benefits. The United States, we got what we came to do, and we're done. And that's the basic approach. We would not turn on the spigot if Hezbollah hit
Israel over and over? Well, what I would say is, like, if Iran is funding Hezbollah, we're not going to allow a bunch of unfrozen assets to freeze to the Iranians, right? Now, I want to be clear about this too, because those are not American assets. There's been a lot of misreporting on this, and people have said, oh, is the United States going to give Iran billions of dollars? No, I want to be very, very crystal clear. Even if the Iranians do everything contemplated by this deal, not a penny of American money flows to Iran. But let me give you an example of, one of these things that people, again, have misrepresented. Let's say, for example, that the United Arab Emirates, they've been one of the best allies that we've had in the region. Let's say that they want to invest in a nuclear power plant in Iran. They really can't do that without us lifting some of the sanctions that exist in the global financial system to make that possible. Now, are the Emiratis going to invest in Iran, or is America going to let the Emiratis invest in Iran unless the Iranians change their behavior? No. So all these people say, well, you're giving Iran money. No. We're saying that if the Iranians change their behavior, we're going to let some of these other countries invest in rebuilding their country and creating some prosperity for their people. That's like a good thing, right? If the እዚ ዘረባ ነዊሕ ተስማዕኩም ነቶም ትሰምዑ ናይ ብሓቂ ኣገዳሲ ዘረባ ስለ ዝኾነ እና እንደይ ጊዜ ኢና ንብለኩም ኣዝዩ ኣገዳሲ ዘረባ ደሊና ኢና ነምፀርኩም these are very very important conversations ዘረባ እዚ ሜይንስትሪም ሚድያ ብፍጹም ከስማዓኩም ኣይደልን እዩ ምክንያቱ እቲ ሓቂ እዚ ስለ ዝኾነ እንታይ ይብላ ኣሎ 300 ቢልዮን ኢራን ክወሃባ እዩ ንብል እንተለና መጀመርያ ካብ ጅባ ናይ ኣሜሪካ ዝወፅእ ገንዘብ የለን እዩ 5 ሳንቲም ወላ ኢራን ኩሉ ትንደልዮ እንድሕር ገይራ 5 ሳንቲም ኣይንህብና ንሕና እዚ ገንዘብ እዚ ግን ብኸመይ ክወሃባ እዩ ኢራን ክርዳእና ክኽእል ኣሎ ዕላማና ዞባዊ ሰላም ንምፍጣር እዩ ዞባዊ ሰላም ማለት እተን ዞባ ዘለዎ ሃገራት ብሰላም ክነብራሉ ዝኽእላ መንገዲ ንምፍጣር እዩ ስለዚ መጀመርያ ሕዝብላ ናብ እስራኤል ክትኩስ ተጀሚሩ ኣብቲ ምቁራፅ ኣብቲ ኤምኦዩ ንረዳዳሉ ዘለና ንሕና ንእስራኤል ጠጠው ክነብል ኢራን ድማ ንሕዝብላ ጠጠው ከተብል ኢና ተሰማሚና ዘለና ስለዚ ሕዝብላ ናብ እስራኤል ገፁ ይትኩስ እንተሎ ደን ኣካል ናይቲ ስርሖም ኣይፍፅም ያለውን ስለዚ ትስምምዕ ካብ ፅቡቅ ጉዳይ ክል ይብለሉ ስለዚ ኢራን ንሕዝብላ ይኹን ንካልኦት ጠጠው ከተብሎም ክትክል ኣለዋ እዩ ክትገብር ትኽእል ዶ የስ ሕዝብላ ንኢራን ይሰማምዑ እዮም እቲ ፀገም ኣሜሪካ ንእስራኤል ጠጠው ከተብላ ትኽእል ዶ ይትዘሎ ትሕቶ ሓደ ካልኣይ እንታይ ይብላ ኣሎ እዚ ገንዘብ እዚ ንኣብነት ኢማራት ንውሰዶ ኢማራት ዝቐረበት መሓዛናይ ኣብዚ ጋልፍ ስቴትስ ኢሉ ኢማራት ናብ ኢራን ኢንቨስት ክትገብር ተደልያ ኣብ ኖርማል ግዜ ኣይነፍቅደላና ንሕና ኢሉ ስለምንታይ እገዳ ስለ ዘለዋ ኢራን እቲ ፋይናንሻል ሲስተም ዓፂና ስለ ዘለና ኢራን ወይ ቀጠር ወይ ኢማራት ናብ ኢራን ኢንቨስት ንኸይገብሩ ንዓፅኦም ንሕና ኢና ኢሉ እንተኾነ ሰላም ክመፁ እንድሕር ኮይኑ በዚ ሕጂ ተፈጢሩ ዘሎ ኩነታት ሃገራት ኸሊጅ ሓደ ነገር ተረዲእዎን ኣሎ ኣብ ምስ ኢራን ፅቡቅ ዝኾነ ቆጠባዊ ምትእስሳር ክሳብ ዘይገበርካ ኩናት ብሕጂ እውን ክመፅእ ይኽእል እዩ ስለዚ እዘን ሃገራት ኸሊጅ ኢማራት ንኣብነት ኢማራት ንኢራን ፍትዎም እዮም ዝኽእሉ ተሃራሪሞም ምሻ ኣሎ ኢማራት ግን እቲ ዕዳጋ ናይ ኢራን ብጣዕሚ እዮም ዝደልይዎ 92 ሚልዮን ኢንዱስትሪያል ቤዝ ቴክኖሎጂ ካልኡን ኩሉ ዘለዎ ቁጠባ እዩ if you invest in that country you will make a lot of money ስለዚ ቀጠር ናብኡ ኢንቨስት ክገብር ክደሊ እዩ ስዑድያ ናብኡ ኢንቨስት ክገብር ክደሊ እዩ ኢማራት ኣብኡ ኢንቨስት ክገብር ደሊ ካልኦትን ክደልዩ ይኽእሉ እዮም እዞም ሃገራት እዚኣቶም ገንዘቦም ኢንቨስት ክገብሩ ከለዉ ንኢራን ክሃንፅዋ እዮም ዳግማይ ግዜ ግን ክረብሑ እዮም ድማ ኣብ መንጎኦም ዘሎ ምትእስሳር ድማ እናዓበየ ክኸይድ እዩ እዚ 300 ቢልዮን ዝበሃል ኩሉ ትስምዕ ተፈፂሙ ንሓትሕዶም ብሓደ ሽርክነት ንክፈጥሩ ዕድል ስለንፈጥረሎም ንሕና ድማ እገዳ ስለነልዕል እቲ ገንዘብን እቲ ኢንቨስትመንትን ካብኡ ክመፅእ እዩ ዝብሎም ዘሎ እዚ እንታይ ዝነግር ዘሎ ዞባዊ ምትእስሳር ንምፍጣር ዓብይ ኣገዳስነት ዘለዎ ነጥቢ ቁጠባዊ ምትእስሳር ሰላም ትደሊ እንድሕር ኮንካ እዚ ነገር እዚ ከመይ ገይሩ የፅልኣካ ይብሎም ኣሎ እስራኤል ሰላም ኣይደልን እያ እንድሕር እዚ 300 ቢልዮን ኣብ ኢራን ኢንቨስት ተኮይኑ ንእስራኤላውያን ተፀልሎም ዘሎ እንታይ ድዩ 300 ቢልዮን ኣብ ኢራን ኢንቨስት ተኮይኑ ኢራን 10 እስራኤል ክኸውን ብቁጠባ ሓደ እስራኤል ዘይኮነስ 10 እስራኤል ክኸውን and this is a nightmare for ንዓታቶም ዶሚኒያንት ሓይሊ ክኾኑ እዮም ዝደልዩ እስራኤል ንእሽተይ ጭቡጥ ሃገር እዩ ናይ መወዳእታ ክኾነ ዝኽእል ደረጃ ቁጠባ ድማ ኮይኑ ኣሎ ኢራን ከይተበገሶ ከሎ ካብ እስራኤል ይዓቢ ሕጂ ከይተበገሶ ከሎ ማለት ኣብ እገዳ ከሎ እገዳ ገዲፍካ ምዝዮም ጎረባብቱ ክትኮስ ተጀሚሩ ክንዲ 10 እስራኤል ቁጠባ ከልዎም እዩ ደን ኣብቲ ከባቢ መን ሓያል ተኢሎምካ it's finished ተወዲዩ ዘሎ እዩ that's going to be Iran so ናይ ኢራን መጻኢ ኣፀቢቑ ፅቡቅ ክኸውን ስለ ዝኽእል እስራኤላውያን ምርዲእ ኮይንዎም ዘሎ that's why ነዚ ዲል እዚ ከፍርስዎ ኩሉ ዝከኣሎም ክገብሩ that's why ድማ እዚ ምክትል ፕሬዚደንት ክሸጦ ብዙሕ ዝሓስብ ዘሎ ሰላም ንክመፅእ ተኮይኑ እዚ ንሕና ንገብሮ ዘለና ሰላም ዘይደሊ ግን ኣፍኮርስ ከም ትወጥሩ ኣብ ዕግርግር ክነብር እዩ ዘለና ንዓና ንኣሜሪካ ድማ ኣሜሪካውያን ከገርመኩም ንረብሖም ኢራን ሓያል ክትከውን እዩ ተዋፅኦ ብቁጠባ ሓያል ተኮይና ኣሜሪካ ዝበለፀ ረብሓ ይክልዎ ቢካዝ ኣሜሪካውያን ቀዳምነት ምሳ ዲል ክገብሩ ዝኾኑ
نتي بزح نداد لهم بزح غاز لهم كامبايتات أمريكا مسون كسرحوا يقولوا سلازي أمريكا بزح نجار الله كاب إسرائيل كاب إيران كتربح تخ تقام جن إسرائيل زبال هجر نيران بمفرس تراي تربح زغلن حيال كون زغلن زدلي هجر سلازغوني. Iranians stop funding If they're terrorism behaving. if they're behaving and their relationship is transformed, not just with us, but with the whole region. Like that's a thing to celebrate. You know, somebody said, I forget who, but somebody said, you know, this is like doing the Marshall Plan when the Nazis are still in control. And that's wrong on a few different ways. Number one, the Marshall Plan was a lot of American tax money. This is not American tax money. Number two, we're saying you only get the benefits of the bargain if you change your behavior. If that happens, we're talking about a transformed Middle East. That's a great legacy for the president, but more importantly, it's a great one for the American people. Will we have inspections of whatever they are or aren't doing when it comes to nuclear/enrichment? You know, I mean, and is enrichment even on the table? Because I haven't been able to totally understand what President Trump is saying on that. If they want the benefits of the bargain, enrichment is going to be on the table, and more importantly, verification and inspections is going to be on the table. But that means we'd let them do it a little? Like, what else are we inspecting? No, look, our plan is, well, what we would be inspecting is the full. كم تريوا زلهم هذا أبتي انترفيو unlike نايتي CNN ወይ فوكس قبل خلو نز كم زعنا زرباي قرار تسوي أبزقن بودكاست سلزخونة ناس أخويني يدزارب زلو حسابات هاي قرصني إديت هايكوني كروتري مد هايكوني قال هايكوني سلزي زقبروا زلو حما هايكونن of course نز حجز قبروا زلو أمريكا سلة تسعري ما بكم زعت يم زلو إيران كم زعنا تعدل كبادلة هاي نبرمن شوهات هاي نبرمن هجقن تكون إنها تغير إيران بسريات توصل الزبالة there's nothing they can do انتي قبروا لهم يجي نحواروا تسعقام كم زي قاطم غيرهم ماقا دونالد ترامب انتي مبصعا غير ماتيو forever wars زبالة يقبرني ناي حواروا كينات زبالة يجمرني يلي مبصعو سيريو نزبنتهم دقفتناتو طفين اللومية حجيقن كعرية كفتنيو عرية تخينو دما كمتا بزي فقادهم زعاتوي بعلهم تفلطيلو دي تواسعو مخانا سولتا كوزك خلالو وزي دما قلتيفهم يقرأتا قبلو لي يكونون مخنياتا بزوحي تقليمهم زلو تاقن قبرالو واقا ناي غاز ناي ندادي تحت كوردولو كابتك أدم زنبرا نتحت كوردو كخلالو قطة با مرقاق كفترالو كندير لو غزي 4 ورح تعرفوا والله زنا بزن 4-5 ورحي الرؤي زخنا ناي قطة بالو تكقبر تزيكيلو he has no chance أبتي نعو غير خمان كملسوا دي ما يملسون كالارستي سلازي الجنر يزلنا قهيا تصدف دف مالتيو هيوات أدحني خوين زلو ناي دونالد ترامب بريزنتنت أدحني خوين زلو B0 up here on the screen. I do want to draw this to everyone's attention. Dr. Parsi has found himself attacked by the Free Press, who allegedly reported. كم تري وزل لهم دكتور بارسي زارب زلو نعود نملاس تم دقفتنا إسرائيل بزح مسرح الجمهور سلزلو حزب أمريكا حجون ماليش تقطعوا عبيت ميدياتات حبابيرهم حدا عبي قفاند مجيرهم مالو نزي دكتور بارسي نمدحان مالتيو ويون دقفهم نمجلاس بزح سب دما ساين قبرولو بتيشن مالتيو زي دكتور بارسي بحال دمانتو كنتات بزبالة تزردايو here about Trump's latest musings on Hezbollah. So here he says Israel is fighting Hezbollah too long, too many people are being killed. Is pushing back against the Israelis, trying to sabotage his deal. And he's doing so not simply by saying, hey, don't sabotage my deal. He's going after specific methods that the Israelis are using to build up opinion against Israel. He's criticizing them for the massive amount of collateral damage that they're totally fine with inflicting. Whereas the US itself follows different rules. And it was under the Biden administration that the United States just lifted all restrictions on Israel. They could do whatever they wanted. And of course, Trump continued that for a while. But he's hinting here now that he's going to restrict that by saying that you don't have to kill them and take down an entire apartment building. The Israelis attacked Lebanon just hours before the electronic signing, knowing very well that that was an Iranian red line and also an implicit American red line. It was a clear attempt by them to sabotage this. And I think that, you know, their hands is shown now, and I think the glasses are off. The Trump administration is clearly seeing what the Israelis are intending to do, and the only way to prevent them from doing so is not just these comments. I think they're helpful. انتي زبل زلو حركة بتوم مبزوم كلهم نمزوم اكسبرتس نا ايران تزبلت اكسلنت اناليسيس زهب كابو دما كغرمكم كصر امريكا زي كونه غرمكم نزس كمييرم كيسملو ستيت ديبارتمنت ወይ ካቶም እስራኤል ደገፍቲ ዕቡዳት ክኾኑ ይኽእሉ أمريكا حيال كوينة توصل لتقول من قدرت رئيس جالس قال انتي قبرزي نيران احبيركنا واريكان كونه يكلني زي نيران كا some respect كتباك تكلا لك بمصر تكوينات جيجاي نيرو كابز بدي كالاي تكوينات مستقبل ما اسكو صالون دونالد ترامب استفل على جزء كبر بزلو نامريكا وبزعوت من قد كهدم تخوين زو تزبالت حبريتا زب ابزنا ايران زي تريتا بارسي انت خونه
ንእስራኤል ዘቐድም ኣይኮነን ናቱ ረብሓ ንኣሜሪካ ዘቐድም እዩ ኣሜሪካ ትረብሓሉ እዩ ዝርኢ እስራኤል ሕጂ እውን ፀያቂት ንሳያ ክፅይቆ ትኽእል ንሳያ ከተበላሽዎ ትኽእል ንሳያ ከተበላሽዎ ድማ 4 ሰዓት ክተርፎ ከሎ ናብ ቤይሩት ዝገበረቶ መጥቃዕቲ ደይ መደይሉ ነተንያሁ ነቲ ዲል ንምስባር ንምቁፃይ ዝገበረ እዩ ዶናልድ ትራምፕ ድማ ብቁጣዕ ይምልሰሉ ኣሎ ጥራይ ደይኮነ what the fuck are you doing ኢልዎ ጥራይ ደይኮነ ይብላ ኣሎ እንታይ ይብላ ኣሎ ካብኡ ቀፂሉ ትገብሮ ዘለካ ቅቡል ኣይኮነን ሓደ ናይ ሕዝቢ ወታደር ቀትል የልካ ብሎክ ሓደ ፈላሶም ተፍርስ ዘለካ እዚ ቅቡል ኣይኮነን ይብላ ኣሎ this is very important ዘረባ ኣብ ዘረባ ጥራይ ድዩ ክተርፍ ወይስ ጽኑዕ ዝኾነ ትእዛዝ ከመሓላልፍ ክእል ዶናልድ ትራምፕ ካልኣርስ ኮይኑ ግን ካብ ዶናልድ ትራምፕ ከምዚ ዓይነት ዘረባ ክወፅእ ምኻሉ ንእስራኤላውያን ብከምዚ ቋንቋ ከጠንቅቖም ምኻሉ ንባዕሉ ታሪክ ኢሉ ጆ ባይደን ድሌትኩም ግበር ኢልዎም ጆ ባይደን ድሌትኩም ግበር ኢልዎም ነይሩ ትራምፕ እውን ክሳብ ሕጂ ስቕ ኢሉ ይርዮም ነይሩ ሕጂ ግን ዘረባ እዚ ናይ ፖሊሲ ለውጢ ሰራዊት ናይ ኣሜሪካ ከምኡ ገብራ ይፍቀደሉን ኢሉ ሕጊ ኣለዎ ኣካይዳ ኣለዎ ሰራዊት ናይ ኣሜሪካ ጌጋ ክፍፅም ከሎ ድማ ተሓታትነት ኣሎ ናይ እስራኤል ስለምንታይ ከምኡ ዓይነት ስታንዳርድ ዘይክተል ስለምንታይ መዓሰብ እናቐተለ ከሎ 80,000 ሓብቃ ዘቐቲሉ ከሎ ኖርማል ዝኸውን ኣብ ሕዝብላ ኣብ ሊባኖስ ዝገብሮ ዘሎ ዕንወት ስለምንታይ ስቕ ኢልካ ይርአ ስለዚ ኣሜሪካ ንእስራኤል ፅቡቅ ጌራ ክትቆፃፀራ ተደይኪኢላ ኣብ ዘይንደልዮ ሽግርን ፀገምን ክእትውና ዝኽእሉ ሰሚዮም ሕጂ እውን እንተኾነ ዶናልድ ትራምፕ ተበግሶ ናቱ ፅቡቅ እዩ ግን ዓሚቑ ሓሲቡ ፅቡቅ ገይሩ ክሰርሓሉ ክኽእል ኣለዎ እዩ ዝብል ዘሎ መብዛሕትኡ ሰብ ድማ በዚ ኣካይዳ እዚ ተገሪሙ እዩ ዘሎ ከመይ ገይሩ ዶናልድ ትራምፕ ከምዚ ዓይነት ትብዓት ክረክብ ክኢሉ that's historic እዮም ዝብሉ ዘሎ ኣብዚ እውን It's not just these angry phone calls, although I'm pleased to hear about them. They have to make it very clear the United States is not going to go into a war that Israel starts against America's wishes. Because the incentive for the Israelis is that they believe that by starting these wars, they can drag the US into it. If you can make it absolutely clear that will not work, it will also disincentivize the Israelis from going down that path because there's no value for them doing so if they can't get the United States. ሓደ ሰብ እንታይ ኢሉ ነዚ ሰብ ዝወሲዶም ኣብ ዋይት ሃውስ ኣመኻሪ ናይ ፕሬዚደንት እዮም ክገብርዎ ነይርዎም እዮም ዝብል ሓቂ እዩ ግን እስራኤል እዚ ብፍጹም ናብ ዶናልድ ትራምፕ ክበፅሕ ዘይደልይዎ ዘረባ እዩ ምክንያቱ ሓደ ካብቶም ኣሜሪካ ነዚ ኩነታት እዚ ተጠቂማ ሓያል ኮይና ክትወፅእ እንተኮይና ንኣሜሪካ ክረብሕ ዝኽእል ምክሪ ዘለዎ ሰብ እዚ እዩ ኢራናዊ መበቆል እዩ ዘለዎ ኣብ ስዊድን ነይሩ ኣብ ኣሜሪካ ድማ ለ10 ዓመት ተቐመጠ እዩ ክገርመኩም ዋላ ንኢራን ነቲ መንግስቲ ኣብ ኢራን ዘሎ ኣይፈትዎን እዩ ግን እንተወሓደ ራሽናል ኣጠማምታ ኣለዎ እቲ ኩነታት ናይቲ ኢራን ናይ ብሓቂ ኣብ ኢራን ኣናብባ ናቶም ክዕርዩ ኮይኖም ነዚ ክሰምዑ እዩ ዝግብኦም ምስቲ ኩሉ ፀገም ትብልዎ ዘሎም ኢራን ቀሊል ሃገር ከም ዘይኮነ እዩ ዝነግሩ ልዕሊ ኩሉ ድማ ቋንቋ ፋርሲ ስለ ዝርድኦ ኤግዛክትሊ እንታይ ይዛረብሉ ካ ይፈልጥ እዩ ስለዚ ንኢራን ዝጎድእ ዘረባ ይዛረብን ወይ ንኢራን ዝፀርፍ ዘረባ ይዛረብን እዩ እስራኤል ተቐንዲ ሓደጋ ምዃና ግን ይነግር ኣብዚ እዚ ኩናት እዚ ንእስራኤል ኢልካ ተገበረ እዩ ኣብ መወዳእታ ድማ ኣሜሪካ ዝኾነ ይኹን ረብሓ የብላን ነዚ ኩነታት እዚ ቀይራ ሕጂ በዚ ሕጂ ተበፂሕዎ ዘሎ ንረብሓ ክትቅይሮ ዕድል ኣለዋ ይብል ወላ ኣብ ዓውደ ኩናት ተሳዒራ ተሃሉ ስቲል ኢራናውያን ካብ ኣሜሪካ ዝደልይዎ ብዙሕ ኣለዎ ገዳ ክለዓል ኣለዎም ካብቲ ተነፅሎ ክወፅኡ ይደልዩ ኣለዎ እዮም ኣብ ዓውደ ኩናት ምዕዋት ንኢራን ትርጉም የብሉ እቲ ገዳ ክቕፅል እንተኮይኑ ኩሉ ግዜ ገዳ እዩ ዝቐትሎም ኩናት ዘዕንወካ ሓደ ግዜ እገዳ ግን ንዘለኣለም እዩ ዘዕንወካ ስለዚ እገዳ ክለዓለሎም ስለ ዝደልዩ ሳቶም እውን ነታ ኣብ ባይታ ረኪቦሞ ዘለዎ ዕድል ተጠቂሞም ምስ ኣሜሪካ ዲል ገብሩ ይደልዮም ኣሜሪካ ድማ ነቲ ዕድል ክትጥቀመሉ ኣለዋ እዩ ዝብሎም ዘሎ ዝኾነ ዝበለፀ ኣናሊሲስ ብዛዕባ እዛ ኣርእስቲ እዚ እቲ ዝረቐቐ ሓበሬታ ኢና ነበኩም ዘለና ኣብ ካልእ ቪድዮታት ግዜ ክተጥፉ ትኽእሉ እዮም ኣብዚ ግን እቲ ዝበለፀ ሓበሬታ ክንበኩም ንፍትና ኣለና ኦኬ ዓቕምታትና ድሩት እውን እዩ ግን ብዓቕምና ንገብሮ ስለ ዝኾነ ላይክ እናገበርኩም ተደገፍኩምና ድማ ሰናይ ነገር ትገብሩ ንሕጂ ብዚ ክንውዲና ኣብ ዝቕፅል ድማ ዝያዳ ንዞባና ዝምልከት ክንርኢና ላይክ ምግባር ኣይትረስዑ ታንክ ዩ ቨሪ ማች